تعنا هبلنا زخبركم من زخبركن انت ملكتي ماردع تايمز حبريتات ساعات حيزنا لكم قدمنا لنا مدلواتنا تكتاتلو كم تلمود ما لايك شير سبسكرايب نداغبركم بيتسب كتكونينا نعدم لكم زلنا حزينا بزرزرم كنبل بسنكي تنتتاو كينات كوماند بوستنا محبر قطبا وردا رايا لاماطا بخبد تحاسي خبلو وانا محداري وردا رايا لاماطا ايت دانيال تامرات غليصوم አለውም بسنكي جنوسايداوي كينات تግራይን ኮማንድ ፖስትን አበ ወረዳ رايا لاماطا ብጸንሐሎ ግዜን محبر قطبا ات ወረዳ ዚዩ ከምዝተጎደ حبيرم ዘሎም ዋና محداري እታ ወረዳ አይት ዳንኤል ታምራት ከመዝገለጽዎ بسنكي جنوسايداوي كينات تግራይ በሐይታት ጽንተት ሰባዊ ንዋታው ክሳራ በጽሁን ድሕሪ ውዕለ ፕሪቶሪያ ወንንተ ኮማንድ ፖስት አብዘን ሐሎ ግዜ ህዝቢ ከም ዜጋ ከይንቀሳቀስ መስሉ ተዓጊቱም ትካላት ትምርትን ጥዕናን ከመወን ትካላት ማይን ቤት መዘጋጃን ካብ ጥቅም ወጣ ከም ዝኾነን ማሕበረ ቁጠባት ወረዳ አዝዩ ከም ዝተሐሰየን እዮም ዝገልጾም በሰንክዚ ካብ 63 አብያተ ትምርቲ እትወረዳ እተን 10 አብያተ ትምርቲ በቶም ዕጡቋት ሙሉእ ዓንየን ካብ ጥቅም ወጣ ከም ዝኾነን በአሽሓ ዝቁፀሩ ተማሃሮን ዝሓለፉ 5 ተኻትል ተዓማውቲ ካብ ትምርቲ ወጣ ከም ዝኾኑ ገሊጾም ኣለው ትካላት ማይ ብምዕናዎም እውን ሽፋን መስተማይ እትወረዳ ካብ 75 ሚእታዊ ናብ 37 ሚእታዊት ከም ዝወረደ ፍሊጦም ኣሎም ሰነዳት አብያተ መዘጋጃት ወረዳ በፍላይ ቤት መዘጋጃ ከተማ ጦሞጋ ሙሉእ ብሙሉእ ኮነ ተባሂሉ ከም ዝተዘርፈንን ዝዓነወን አይተ ዳንኤል ክሕብሩን ከሎ ኣብቲ ወረዳ ብትካላት ጥዕና ዝበፅሕ ዕንወት ድሕሪ እቲ ኮማንድ ፖስት ብሕቶን ጥዕንቶን ህዝቢ መውፅኦ ሲዕቡ ካብ ቢሮ ጥዕና ዝተረኸበ ሓገዝ ተወሰነ ግልጋሎት ሕክምና ምጅማር ሓቢሮም ኣሎም እቶም መሓዳሪ ኣብ ወረዳ ራያ ኣላማጣ ዝበፅሐ ጉዳት ኣብ ግምት ውሽጢ ብምእታው ዘላቂ ለውጥን ምምፃእን ናብ ነወር ንምምላስን ቀጻልነ ዘሎ ስራሕ ከም ዝድሊ ድሕሪ ምሕባር ነዚ ድማ መንግስታውን ዘይመንግስታውን አካላት ከመውን ተወለድትን ፈተውትን ተወረዳ ሓገዝ ክገብሩ እዮም ፀዊዖም ዘለዎም ሰራዊት ኤርትራ ዝፈጸመ ወራር ኩናት ንጅማር ኩሉ ምኽንያት ይኽብል አይተገብሩ አስራት ተዛሪቦም ፖለቲከኛ ገብሩ አስራት ቅድሚ ሂደት መዓልታት ምስ ጋዜጣ ሪፖርተር ኣብ ዘካየዱ ቃለ መሕተት ኢትዮጵያ ብልዕሊ ኤርትራ ኩናት ንኽትጅምር ብሰራዊት ኤርትራ ተወሪር ዘሎ መሬት ብቑዕ ምኽንያቱ ይክብል ይገልጹ ዘሎም ገለ ሰባት እቲ ንኢትዮጵያን ኤርትራን ዘተሓብ ዘሎ ጉዳይ ብዛዕባ መምላስ ወደብ ዓሰብን ተጠቃምነትን ቀይሕ ባሕርን ዝምልከት ከም ዝኾነ ገይሮም ከም ዝቆጥርዎ ዝሓብር ኣይተገብሩ እንተኾነ ግን ዳርጋ ፍርቂ ዝኾኑ ክባብታት ኢሮብ ጉለመኸዳ እገላና ዲያቦን ኣብ ትሕቲ ቁጥጥር ሓይልታት ኤርትራ ከም ዝርከቡ ጠቂሶም እቶም ከባብታት ሉላው መሬት ኢትዮጵያ ከም ምዃኖም መጠን ድማ ኩናት ንምጅማር ምኽንያት ክኾኑ ከም ዝኽእል የመልኪቱ ዘሎም ንሃገር ዝመርሕ መንግስቲ ንግዛታዊ መሬቱ ጥራይ ዘይኮነስ ንድሕነት ዜጋታት እውን ክሕሉ ስለ ዝግባእ መንግስቲ ኢትዮጵያ ነዚ ተግባራዊ ንምግባር ብቀዳምነት ነቶም ኣብ ውሽጢ ተሃገር ጋጢሞም ዘሎ ጎንጥታት ክፈትሕ ስለ ዘሎ ካብ ኩናት ተቆጢቡ ምጽንሑ ኣይተገብሩ የረድዮም ወሲኹ ድማ ሕወሓት ግና ንግዛታዊ መሬት ትግራይን ድሕነት ዜጋታትን ንጎድኒ በመግዳፍ ንኤርትራ ምሕሽካርን ጊላ ኮይኑ መገልጋልን ቀጽሉ ዘሎ ክብል ወቂሾም አይተ ገብሩ አስራት ሓደ ካብ ገዳይም ፖለቲከኛታት ወደ ሕወሓትን ርእሰ መምሕዳር ትግራይን ዝነበረ ኮይኑ ካብ ሕወሓት ኣብ 2001 ተፈንጭሉ ካብ ዝወፀነ ድሓር አንጻርታ ወደብ ከም ዝተሰለፈ ይዝነገረሎም ህግደፋውያን ካብ 1998 ናት ሒዞም ኣብ ልዕሊኡ ጸለመታት ክነዝሑ ምጽንሖም ዝፍለጥ ኮይኑ ኣብ ሉላውነት ኤርትራ ከም ዘይኣመንን ብዛዕባ ወደብ ዓሰብ ድማ ካብታ ዘዕበየቶ ወደብ ዝተፈለየ መርገጽ ከም ዘለዎን ይዝፍለጥ ላዕለዋይ ኮሚሽነር ጉዳያት ሰብኣዊ መሰላት ወደብ ሕብራት መንግስታት ቮልከር ተርክ ቦገናም ኣብ ትግራይ ዘሎ ስጋ ኩነታት ንምህዳእ ኩሎም ወገናት ተጻብኦታት ናይ መቀናስ ህጹጽ ትጉምቲ ክወስዱም ፀዊዖም ዘሎም ኣብ ቀረባ ዋና ብመንጎ ሰራዊት መንግስቲ ኢትዮጵያን ሓይልታት ትግራይን ዘጋጠመ ጎንፂ ዝለዓለ መጠን ጥሕሰት ሰብኣዊ መሰል ከየስዕብ ስጋኣት ዝፈጥር ምዃኑ ገሊጾም ኣሎም እዚ ኩነታት ድማ ብዝተፈላለዩ ከባብታት ጸለምቲ ብስፍሓት ከም ዝተራእየን ብምግላጽ እዚ ድማ ብቐጻልነት ጥሕሰት ሰብኣዊ መሰል ኢሉ እውን ተበጻሕነት ሰብኣዊ ሓገዝን ካብቲ ቅድሚ ሕዚ ዝነበሮ ከይብስ ፍርሒ ከም ዘሕደረሎም ነቶም ላዕለዋይ ኮሚሽነር እዮም ገሊጾም ዘሎም ነዚ ስጋ ኩነታት ንምህዳእ ክልቲኦም ወገናት ብማሕበረሰብ ዓለም ዝተደገፈን ዝተዋደድን ቀጻልነት ዘለዎ ጻዕሪ ሰላም ክገብሩ ከም ዘለዎም ብምሕባር እዚ ዘድሊ ፖለቲካዊ ዝተምክያድ እምበር ጎንፂ ምሕዳስ ኣይኮነን ክብሎ ጠንቂቖም ኣለው ኣብ መንጎ ክልቲኦም ሓይልታት ዘጋጥመ ጎንፂ ሲዒቡ ንጹሃት ግዳያት መጥቃዕቲ ድሮን ማእሰርትን ከምኡውን ምኽባር ዕዳጋን ከም ዝኾኑ ዝገለጹ እቶም ላዕለዋይ ኮሚሽነር እዚ ድማ ደው ክብል ይግባእ እውን ኢሎም ኣለው ክልቲኦም ወገናት ኣፈላላዮም ንጎድኒ ብምግዳፍ ፖለቲካዊ ዝተከረዳዱ ከም ዘለዎም ንዝጋጥሙ ጥሕሰታት ሰብኣዊ መሰል ብዘይሻራዊ መንገዲ ምጽራይ ከም ዝግባእ እውን ተዛሪቦም ኣለው
ኣብ ምዕራብ ትግራይ ቅየራ ሰፋፍራ ህዝብ በሓይሊ ፍጾሙ ከም ዘሎ ሓዱሽ ጸብጻብ ተመላኺቱሎም መምላስ ሕገ መንግስታዊ ሉዓላውነት ትግራይ ድማ መድሕንን ጥፋት ኩናት ኢትዮጵያን ተባሂሉሎም በመሰረት ሕገ መንግስት ኢትዮጵያ ግዛት ትግራይ ዝኾነ ምዕራብ ትግራይ በሓይሊ ካብ ነባር ምሕደሩ ተመንጢሉ ኣብ ትሕቲ ወረርቲ ሓይልታት ኣምሓራ ወዲቑ ከም ዘሎ ዝፍለጥ እዮም ንትዕናው ኩናት ትግራይ ስዒቡ ምዕራብ ትግራይ ኣብ ኢድ ወታደራዊ ሓይሊ ምክልኻል ዘይኮነስ ናትና ዝብል ዕሱብ መጎት ብዘቕርቡ ወረርቲ ሓይልታት ኣምሓራ ተወሲዱ ከም ዘሎ ንማዕኸን ዜና አዲስ ስታንዳርድ ሓዊሱ ብዙሓት ኣህጉራውያን ዓለም ለኻውያን ሚድያታት እናጸብጸበን እቲ ትማሊ አዲስ ስታንዳርድ ንኣባል ጽላል ሲቪል ማሕበረሰብ ምዕራብ ትግራይ ተገብረ ሚካኤል ነጋሽ ተወኪሱ ዘውጽኦ ሓበሬታ ምዕራብ ትግራይ በሓይሊ ካብ መረበቱ ምምንዝዑን ፌደራላዊ ኣቃውማ ዝሃገር ኣብ ሓደጋ ኣትይዎ ከም ዘሎ ይጸብጺቡ ዘሎ እቲ ማዕኸን ሓበሬታ ወሲኹ ብሰንኪ ዝተኻየደ ኩናት ጥንተት ኣብቲ ከባቢ ዝነብሩ ተጋሩ ኣደዳ ዘርኣው ጨፍጫፍ ምዃኖም ከይኣክል ህይወቶም ከድሕኑ ዝተመዛበሉን ዝተሰደዱን ተጋሩ መረበቶም ኣብ ትሕቲ ግፍዓውያን ወረርቲ ወዲቑ ብማዕዶ ይዕዘበለው ክብል ይጠቒሱ ዘሎ መሬት እንዳማቶም ወሪሮም ዘለው ጽልፈኛታት ሓይልታት ኣምሓራ ነዚ ተግባሮም ታሪኻዊ ምትዕራይ ከም ዝብልዎ ዝሓብር አዲስ ስታንዳርድ ይኹን እምበር እዚ ተግባር ጸረ ሕገ መንግስትን ሓቃውነትን ምዃኖም ብምጥቃስ እቶም ጽንፈኛታት ወረርቲ ኣብ ክልላት ኦሮምያን ቤንሻንጉል ጉሙዝን እውን ተመሳሳሊ ወረራ ግዛት ምፍጻም ከም ዝሕነዩ እቲ ማዕኸን ዜና ሓቢሩ ዘሎ ኣብ ምዕራብ ትግራይ ቅየራ ሰፋፍራ ህዝቢ በሓይሊ ፍጽሙ ከም ዘለው ዝገለጸት ጸብጻብ ሃገር ናብ ሕምስምስ ዘእቱ ምንቅስቓሳት ብወረራ ይትግበሩ ምህላዎም ይዝገልጽ ንታሪኻዊ ካርታ ብምውካስ ምዕራብ ትግራይ ኣብ 1607 ክሳብ 1907 ዓመተ ፈረንጂ ግዛት ትግራይ መንባሩ ዝጠቐሰ አዲስ ስታንዳርድ ይኹን እምበር ኣብ ትሕቲ መንነት ብሄራት ዘይቕበሉ ጨፍለቕቲ ንጉሳውያን ወተሃደራውን መራሕቲ ኢትዮጵያ ንውሱን እዋናት ካብ ትግራይ ወፂኡ መንባሩ እዩ ዘዘኻኽር ኣብ 2007 ዓመተ ፈረንጂ ብዝተኻየደ ቆጠራ ህዝቢ ከባብታት ወልቃይት ጸገዴን ልዕሊ 92 ሚእታዊት ህዝቡ ትግራዋይ ኮይኑ እናሃለወ መሰረት ዘይብሉ ሓሶታት ሒዞም ንዝተፈጠረ ኩናት ተበሊጾምን ዘካየድዎ ኣነዋሪ ተግባር ኣንጻር ሕገ መንግስቲ ዝተሃገር ምዃኑ እዩ ዘረድም ድሕሪ ውድቀት ስርዓት ደርግ መንነታዊ ፌደራሊዝም ክዕንብብ ምጅማሩ ብሓደ ጨፍላቃት ተሓሳስባ ተሰኪኖም ዝነበሩ ህዝብታት ሓራ ዘውፅእ ስነ ሓሳብ መንባሩ ዝገልጽ ጸብጻብ ንሕገ መንግስታዊ ግዛት ትግራይ ንትውረር ስቂሉ ዝርኢ መንግስቲ ፌደራል ከም ትግራይ ዝበለ ጥንኩራት ክልላት ከይፍጠራ ድጉል መሰኮኒ መሳርሒ ገይሩ ይጥቀመሉ ምህላው እዩ የመላኽት ይብል ዋላ እኳ መንጎ መንግስቲ ፌደራል ንሕወሓትን ዝተፈረመ ስምምዕ ሰላም ውዕል ፕሪቶሪያ እንተሃለወ ትግራይ ናብ ቅድሚ ኩናት ዝነበረቶ ክትምለስን ካብ መረበቶም ብሓይሊ ዝወፁ ተጋሩ ክምለሱን ተደንገገ ዛጊድ ምዕራብ ትግራይ በሓይሊ ተወሪሩ ተመዛበልቲ ከይምለሱ ብትሉም መንገዲ ይስራሓሎም ስለዝኾነ ዕጡቃት ኣምሓራ ንምዕራብ ትግራይ ወሪሮም ሰቕንተ ተባሂሉ ሲዳማን ወላይታ ክትወርር ኦሮሚያ ግዛኣታ ክሳብ ጋምቤላ ክትስፍሕ ኣምሓራ ንዓፋር ክትወርር ካልኦት ክልላት ዝመሰለን ክገብራ ዝእግድ ወላ ሓደ ምኽንያት ከም ዘየለ ሕማቕ መርኣያ ክኸውን እዩ ክብል ድማ እዩ እቲ ጸብጻብ ረዲዩ ዘሎ ድሕነት ብዝሃ መንነታዊ ምሕደራዊት ኢትዮጵያ ኣብ ምክብባርን ምኽባር ሕገ መንግስትን ይምርኮስ እምበር ግዛኣት ሓደ ክልል ተወሪሩ ሰባት ተመዛቢሎም ኣደዳ ከርፋሕ ህይወት እናኾኑን ዘላቕ ሰላም ይረጋገጽን ዝብል እቲ ጸብጻብ ምንተዚ ኣብ ከክንዲ ወረራን ትሎም ቅየራ ሰፋፍራ ህዝብን ዝተፈጸመ በደላት ብዘይሸራው ዓለም ለኸ ትካል ፈትሒ ክወሃቦን ህዝብን ግዛኣትን ትግራይ ድማ ናብ መረበቱ ክምለስን ይግባእ ይብል እቲ ኣብ አዲስ ስታንዳርድ ሰፈረ ሓተታ ደው ዝበለ ኩናት ትግራይ ካልእ ሓዎ ጽሒሩ ለብላብ ሓደጋ ቅድሚ ምውራዱ ድማ ሕገ መንግስቲ ሃገር ተኸቢሩ ካብ ዳግማይ ምጥፋእ ምድሓን ከም ዝከኣል እውን ናይቲ ገብረ ሚካኤል ነቲ ማዕኸን ዜና ብዝሃብዎ ሓሳብ እዮም ገሊጾም ዘለዎም معبرنا يقتل لهم نفاريت تحمش شابتا نفاريت زنبرو 55 سبات دما نسكلا تريفهم اب بلانيتنا كاب زغاط مقتل تحدغاتات حدا كم زخونه زنغرلون تمالي اب مقادشو يغاطي مزلهم ابزا بهيوت منبار تامر اب زخونه العالم لومي اب مبراق افريقاوي تغربيت سوماليا اب كباب معرفو نفرت مقادشو بزغاط محدغا نفاريت 55 تسافرتي بتامر نسكلا تريفهم عليهم بمسرت صبصاب زميرر اتا بستارسكي افيشن استبالتنا وشت هاجر منقد داير تمحدر فوكر 50 زعينتان هي صعنتن تسافرت النفاريت كاب سومالي اغراو معروف نفرت عدن دحري مبغاسا نوح كي صنحتيات حمششام طنقي اتحدغات نفاريت كاب روين 23 تبغيسا براخه نموسا خاب تفتنولو زنبرت اوان زغاطمه تكنيكاو صقم كم زخونه سمو يحبرلهم تا نفاريت 55 تسافرتن سرحتياتن صينا سلازلبرت بايلت تا نفاريت نابت معروف نفرتي كمل سافتين كوان تنبره غندما يتعوتن لزخونه ون تا نفاريت كابتي معرفي مسمر نفرتي شتتيلا اب طقو اب زركب هنداو وقيانوس اب زركب عمقت زيبل جماغم بحري علي بازلام بعل مزابيشن سومال دما بتحدغاز موتسب كم زيلن وحدا سبات طراي قليل مغداد كم زغاطمم يغليص زلام اب طقا جماغم بحري جاسيرا زنبرون عين مسخاخر دما تنفاريت بزيتلمد تحوت براخه بمبرار نابت بحر زليلا بمصاو ابتي جماغم بحر معلابا غليصوم كبل اير لايف زبزي بولام
حيلتات صوصها بدقفن مشاركتنا بالفاشر نستفصم قفعتها تحتت مخانم تقليتو لعلواي كوميشنر سباو مستلاتو دب حبرات هاجرات فولكر تركب الفاشر نستفصم قفعتات قجل وهاب صوت دقف مشاركتن تحتت يوم كبل كونين اللهم توم كوميشنر حيلتات وهاب صوت دقف نتاكت مع 10 شمون توارح كبيبهم دحر مصنح باش حاز قطرو سبات مقتالهم كبد احساس سباو مستلات مفصام من يففليطم زلهم ناب هاجر السودان مبراقو تشادن مبصح مغوارم زغلطو فولكر ترك تكالهم نميتن عن قداتن مسخاخرن قال محتت غيرو بزرخبو مرداتا بزي فرد مقتال دق سبن صوتاو عمصن طويان حاوش برك زبلو جبنات بتعطق حيلي فصم مبارم كم زرغاغص رديوم ابزوان صعق وغي كادلو بزلو خبطات زوبا دبب كوردوفان ون مسناي الفاشر زمساسل فصام كغاطم كم زخل زنفتو اتوم كوميشنر محبر سب عالم كاب تغبار زيبلو شاقلو توتيو زحش سرح كسرح يمصويام زلهم كابتي زغبر حصوص عالم لخاوس غمت بتوساخي اب كباب دارفور استغبر خلكلاش يطتا طوارنا ملا سودان كسفح مغوار دما زبيتاو شمغلنا ختبابعن كم زدلي اتوم كوميشنر متقاسوم انا دلو حبيرو زلام إسرائيل دمان إيران كتتقعت شباشب كم زلاف ليطعم أبا علمنا إتن كلت حيالان هلخنياتات تبالا حقرات إسرائيل إيران أبا حيال زخونا نحن هلخن كابزاتوان وحوان نقطيرانيين كلتين حقرات أبو ورحسن خلتوشن إسران حموشن دماو قونت كم زكا يدا ذكر كوينو أبز حزوان وننتخونا أبا بورتو حدا وكتتل محلاون كابزخونا سب وعكال استخولة كم زي كونا بركت زول مع خنات حبريتا يقلتو اللهم بحلفي أبز غربا وارحنا تهدي إلو استنحي مدرن سماين تخبابينا بمشترات دبابا يكبهال ذكال بفرح مكتتالن شميمون اللهم إسرائيل سجعن حاجزنا أمريكا في الصومعة يفليانون تخون إسرائيل تبغض بس الرجل معبال إيران دما دكاس كباي كعالم زلام تي أب معبال نيكولساو أسواريخون أب بالاستيك مسائلات تجونات فاتو زلعوتات دما نفتاون طلعنا جريمو كينيوم جرامون نابم إرمام زأتويز مثل زلام مخنياتو أمريكان إسرائيل النتي إيران تمزجو زلا معبالتات بتطبق عيني أيريون زلام تناقرات إيران كتداخل كتبتن زقا على زبلة كم سرحان سليا وحبريتات سميات تندحنة عالم ذهب ومزلو حبريتات يردهم نيران عدلن جزين مهاب دما أبهلاون سقاتن إسرائيل كم صوتا قبت أزري وسب سلطان إسرائيل ونوحدات يكونون إيران كينيوت معبلو زلا منشو نيكولساو ساعات أنفتو ناب نيكولساو أسوار مخانو فلسو أين سحتو لنا بمبال دما نتي نايهلاو سقاتهم أبنة النهابو كراو قدو يسموهم بتوسخو والنابتي أبور حسن خلتوشن إسران حموشتن استخير الدما وقونت عقمن دخومن قدنن إيران ترايم إيران بوغنا تزنبر تريوتات زقات ما بدهوتات حر جيراز جمجمتو مخانا كتحبر صنحت كوينام بتي استغنا طفتو ناشع تعوتلو كم زلات زقلصن معبالن مسرحن بلاستيك مسائلات دمام غيزين عدلن توهيبوان اسرائيل ابتقعشو عقام كم محدار جيرات ريلام اسرائيل ايران مس امريكا تغبر زلا زتخعوتن بسلام كودان فصوم ايتدلنيا حرياون كم زي كونه يزنجللام زغبر زلو زته بالدبلوماسياو فنوت بسلام تتوديون امريكان اسرائيل حدوش معرف تاريخن زفتر كون كلهم حيل ميزانن حلين ونك خدا نزبل تعزب ستاتون اللهم إسرائيل جن حمام دحرو يخوين وازلو نزيخا بزخالة متن بلعلن تحتن بيمان انتقامن معنقافون مبتانون وديت أبلع الوديت شرحي أبلع لشرحتات تعلم اللهم إسرائيل سقومتن موساد بحيل نخويناتن قونتن تنافقو كم زلا اتقبرو زلا من قصاصاتون أبنتات يوم إيران لما بتحاد وجن إسرائيل مس أمريكا أوروبان حبرت أوروبان تشاريخا تلافينان حلم لم كي تدفع نهلوا كي تفتاتون دولة تحسب زلا تمثل مدما كبران كبرتاتان بزحلو أقباب من قدن مزتاي كون الدبلوماسيا وعمامات لعلن تحتن كتبل ترالام إيران كم إراق ليبيا سوريا نمسلاتن بتهديد شرحنا أمريكان إسرائيل كتدهالون عيكا على تنزلام زخبركن انت ملكت حبريتات ساعات بزي خنبيتنا بزقصل بحدش معبالتات نراقبك خونيو سلام ببزلكم منعكم يخون